ሰላማት፣ እንታይ ኢና ንሰምዕ ኣለና? ኣብ ሰለስተ መዓልቲ፣ ኣርባዕተ መዓልቲ ዶብ ክኽፈት ምዃኑ እያ ተሰማሚዖም ዘለዉ ማለት። ሓቂ እንድሕር ደኣ ነጊርካዮ ህዝብና ክሰምዕ ኣይደልን እዩ። ህዝብና ጸግዒ፣ እዚ ብደገ ዘሎ ጸግዒ ሒዝካ፣ ጉሩፖ ፈጢርካ፣ ብኣውራጃ ክስታይ ጌርካ፣ በቃ ከምኡ ጥራሕ እዩ ዝርዳእካ፣ ምጽራፍ። እዚ ሓይሊ ኣይኮነን። ነንሕድሕድና ክንጻረፍ ክንብል ወላ ሓንቲ፣ ኩላትና ስደተኛታት ኣብ ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ፣ ምኽንያቱ እንታይ መሲልኩም፣ ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድሆኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። ከምኡ እውን እዚኦም ብቻ ይኹኑ። ትግራዋይ ዝጸልእ ተሎ ልቢ ግበር የበሎ፣ ልቢ ግበር። ኣብ ክንዲ ዕርቂ እምነት ተጋዘሚ። ኢደይ ረድረድ እንዳበለ ነፍሱ እናንገሰ መዓር ወለል እናፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሓን ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። ምንባር ሓንቲ እያ እኮ፣ ኣይትድገምን እያ። ህይወትሲ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ ዘለኒ። ደቂ ሰባት ከምዚ ኢሎሙኒ፣ ከምዚ ኮይኖም፣ ናብዚ ከይዶም፣ ናብዚ መጺኦም፣ ከምኡ ኣይብላንን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ ተሐጉሳ ጥራይ ክሓስብ ኢለ ጀሚረ ዘለኹ። ከመይ ይጓዓዝ? ነብሰይ እንታይ ትፈትዎ? ናበይ ቦታታት ክትከይድ ትደሊ? ምስ ነብሰይ ተረዳዲኤ ጥራይ ክጓዓዝ ዝኽእል። እቲ ምንታይ? ደቂ ሰባት ክብል ኣነ ንኣእምሮይ ኣጨኒቐ ትሕቲኦም ክወድቕ ኣይደልን እየ። ጽባሕ ንግሆ ምስ ዝመውት መቓብረይ ኣይሓልፉለይን እዮም። ኣነ እዛ ነብሰይ እንታይ የሐጉሳ? እንታይ ባህ የብላ? ንዑ መርሚረ ክጓዓዝ ጥራይ ዝደሊ። ጽባሕ ኸኣ ካልእ መዓልቲ ምዃና እፈልጥ እየ። ነዛ ሎሚ ኸኣ ተመስገን እየ ዝብል። ከመይ ሓዲርኩም? እንታይ ዝበሃል ዘሎ? እንታይ ዝበሃል ዘሎ? እዚ ትርእይዎ ዘለኹም መርዓዊ ኣብ መዓልቲ መርዕኡ ከምዛ ትርእይዋ ዘለኹም ተሸፊኑ ማስኬራ ገይሩ ውዒሉ ማለት እዩ። ብጣዕሚ እዩ ትገርም። ኣቲ ኣምፅኦ እንዳ ትቡን፣ ትቡን ኣምፅኦ እስኪ። ኣምፅኦ። እወ፣ እንዳሰትና፣ እንዳሰትና ክሳብ ቡን ዝመፅእ እዞም ኣሕዋተይ። እወ፣ እወ፣ ናብቲ ዜና ንኺድ። ሕጂ እንታይ ኮንካ መዓልቲ መርዓኻስ ከምዚ ጌርካ ትሽፈን እንተበልዎ፣ እሱ ኸኣ ኣነ ዓይኒ ሰብ ስለ ዘይክእል እየ፣ ዓይኒ ሰብስ ኣየኽእለንን እዩ። ንሰበይተይ ከኣ ኣፍቂደያ ፈቓደኛ ስለ ዝኾነት ከምዚ ኢለ ምውዓል ሒሸኒ ብምባል ከምዚ ትርእይዎ ዘለኹም ተመሪዑ ማለት እዩ። ኣብ ዛምቢያ እዩ። ካልእ እዚ ማስኬራ ይልመድ ኣሎ። ኣብ ዝሓለፈ ክልተ ወርሒ ሰለስተ ወርሒ እውን ሓንቲ ኢትዮጵያዊት ጓል ተሪኢኹማ ቤቢ ሻወር ክትገብር እንከላ እቲ ናታ በዓል ቤታ ከምዚ ማስኬራ ተሸፊኑ እዩ እቲ ቤቢ ሻወር ኣሕሊፍዎ ማለት እዩ። እዚ ከምዚ ጌርካ ምሽፋን እንዳተለመደ እንድዩ ዝኸይድ ዘሎ። ኣነ ንኣዋልድ ሓበሻ እንታይ ክብለክን ይደሊ፣ መብዛሕትኡ ኣነ እቲ ሓበሻ ክሪኦ ከለኹ ዓይኒ ሰብ ኣይክእልን እዩ፣ ብዙሕ ኣይክእልን እዩ። በቃ እቲ ህዝብናስ ሓፋር ገለ እዩ። ሕጅስ እዚኣ ከምዚኣ ስታይል እዚኣ ኣባና ክትተኣታቶስ ዘይተፍቅዳ ዘን ኣሕዋተይ መዓረይ፣ ዘይንዘራረበላ ዘይተፍቅዳ። እወ፣ ማለት ገለ ሰብ እኳ ክሰርቁ ስለ ዝሓስቡ እዮም፣ ካልእ ሰበይቲ ስለ ዘላቶም እያ፣ ከየታልሉኽን ከምዚ ገይሮም ማስኬራ ንምንታይ ገጾም ዘይከፍትዎ ኢሎም ከም ብተንኮል ዝሓስቡ ኣለዉ። ግን ብዙሕ ሓበሻ ወድስ ተንኮል ገለ ዝሓስብ የለን። ዓይኒ ሰብ ግን ኣይክእልን እዩ፣ ብዙሕ ሰብ ኣይክእልን እዩ። እሞ ተን ደቂ ኣንስትዮስ ተተፍቅዳ ከምዚ ፍቓድ ተትባስ ጽቡቕ ነይሩ። ኩሉ ብሕጂ ዝምርዖስ ከምኡ ገይሩ ተተሸፊኑ ተዝምርዖ ኢለ እየ ንዓኽን ክሓተክን ኢለ እየ እምበር፣ ኣወዳት እኳ ፍቓደኛታት እዮም። በቃ ፍቓደኛታት እዮም። ዝኾነ ወድስ ከምዚኣ ማስክ ጌርካስ ደይትውዕል ተልካዮስ ጸገም የለን እዩ ክብለካ። እተን ኣዋልድ ግን ዘይተፍቅዳ እየ ክብል ደሊ ኣነ። እቶም ኣወዳት ከኣ ኣብስልዋ፣ ኣብስልዋ እዛ ጉዳይ ኣቃሊልኩም ኣይትርኣይዋ። ክትተኣታቶ ዘለዋ ሓዳሽ ፋሽን እያ። እወ፣ ካልእ ላይክ ጌርኩም ዶ? እወ፣ ፎሎ ከኣ ኣይትረስዑ። ብሩኽ ቀዳመ ሰንበት። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣታ መን ኢኻ ለይቲ ምድሪ ትኹሕኩሕ? ኣነ ቴኖ፣ ቴኖ ወዲ ሽቐይ። እንታይ ደኣ ለይቲ ምድሪ ትኹሕኩሐና? ዋ፣ ኣታ ወዲ ሽቕ፣ ጸሓይ በጣዕጣዕ ኢሉ ከሎስ ብለይቱ ትብል ኣለኻ? ኣታ ኩሉ እቲ ግዜ ተጋማጢለና ኣሎ። ስማዕ እንዶ፣ ቀደም ለይቲ ኣብ ጎደና ሰብ ትርኢ ኔርካ? ጽምዋ። ሕጂ ኸ ቀትሪ ሰብ ትርኢ ኣለኻ ኣብ ጎደና? ጽምዋ። ተወዲኣ። ሕጂ ኣየናይ እዩ ለይቲ? ኣየናይ እዩ ለይቲ? ክልቲኡ ለይቲ ኮይኑ። እቶስከ? ብኣታ ይዘርጥ እንዶ። እስከ ረሓቕ በጃኻ። ንስያፍ ብላዕ። ንጸጋም ወስኸላ። ሪ ትለስ። ኣፍስስ ጉዳይካ። ስምዓኒ፣ ሳርዋን ነይረ ናብቲ ከተማ ዝመረቐ ኮንሲ፣ ኣጆኺ ክነሽተር እንደ ኣነ ምሳይ ክተቃጣቐጠኒ። ኣይሓዝኩኻን። ኣታ ሳርዋን ነይረ ናብቲ ከተማ ድሸይጥ ኮንሲ፣ ክነሽተር እንደ ኣጅና ኣነ ምሳይ ተቃጣቐጠኒ። ሳርዋን ኢልካ። እታ ስረ። ብልብኻ ዲኻ ስረ ክትገዝእ? ወትዕሽወኒ ደለኻ? ታታ ኮይነ ዝዕሽው። ትግልድመኒ ደለኻ? ታታ ኮይነ ዝግልድም። ስምብእ ደለኻ? ኮይነ ስምብእ። ንዓባ ብጻይ፣ ኣብዚ ሰዓት እዚ ሰብ እንታይ ድዩ ዝገዝእ ደሎ? እንታይ ገዛ ኣሎ? ስፔስ። እንታይ ስፔስ ከ? ኣስቤዛ። ኣስቤዛ። እስኻ ከኣስ ስረ ተራኢካ ንምዃኑ እቶም እንዳ ቡቲክ ክትረኽቦም ዲኻ? ድኳኖም ዓጽዮም ደኣ እሞ ናበይ እዮም ክኸዱ? ኣስቤዛ ክገዝኡ ድኳኖም ዓጽዮም ኣለዉ። ክላ። ቴኒኒ። ዋ እስከ ሸይፎ ኣብዚ ገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ? ቤታ ድሾ። ከምዚ ዶ ትፈልጦ ኢኻ ቤትና መይ? እስከ ረእዮ፣ ከምዚ ኣይተቐያየረካን ድዩ? ያ ሳሎን ካዳ ኣበይ ከይዱ? ኣንፊረዮ። ኣብ ምንታይ ኮፍ ትብል? ኣብ ፊኖ ኮፍ ኢለ ቲቪ ይቀዛዘ። ብዓራትካ ኸ? ዓራተይ ኣንፊረዮ። ዋ ምንታይ ደኣ ድቅስ? ዋ ዘደቅስ ግዜ ዲና ዘለና ሎሚ ደኣ? 24 ሰዓት ኮፍ ኢልካ ሓበሬታኻ ቴሌቪዥንካ ምክትታል ወይ 600 ጠዊቕካ ዘሎ ኩነታት ምፍላጥ እንድዩ። ድቃስ ኣድልየካ ኣብዚ ሰዓት እዚ? ፍላተይ ከ ኣንፊረ ነዛ ፈዛው ቲቪ ገዚአ እያ። እንታይ ደኣ እዚ ኸ ጽሒፍካሉ? እዚ ኮረንሾ፣ እዚ ጥሕኒ፣ እዚ ዓተር። እንታይ ደኣ እሞ ጽሒፍካሉ ንኸሉ? ናትካ ኣይኮነን ድዩ? ተጋጌ ከይፈትሕ። ፊኖ መሲልኒ ኮረንሾ ከይፈትሕ። ተጋጌ ከይፈትሕ። እንታይ ደኣ እሞ ነቲ ዱባ ኸ ዱባ ኢልካ ጽሒፍካሉ? ግጡም እንድዩ እሱ። ዱባ ኸኣ ምስ ድንሽ እንዳዳናገረኒስ ከምኡ ገይረ ፈላልየ ጽሒፈሎም። ምስ ድንሽ የዳናግረኒ፣ ሓደ ሓደ እዋን ከኣ ምስ ካሮቲ የዳናግረኒ ምሽ፣ ሕጂ ነቲ ዱባ ዱባ ኢለ ጽሒፈሉ። እንደ ዛረብ ታይ ከመይ ገይሩ ዱባ ምስ ድንሽ ዘደርብሸካ? ዱባስ ሓራይ ኣልሜኖ ምስ ብርጭቆ የደርብሸኒ ከ ደይትብል? ርእሲ ሰብ ጽቡቕ ኣሎ ኢልካ ትሓስብ ኣብዚ ግዜ እዚ? ዱባን ድንሽን ካሮትን ፋጆልን ክንፈልየሉ ዘይንኽእል ግዜ እንዲና በጺሕና ታቴ። ሓቂ እንድሕር ደኣ ነጊርካዮ ህዝብና ክሰምዕ ኣይደልን እዩ። ህዝብና ጸግዒ እዚ ብደገ ዘሎ ጸግዒ ሒዝካ፣ ጉሩፖ ፈጢርካ፣ ብኣውራጃ ክስታይ ጌርካ፣ በቃ ከምኡ ጥራሕ እዩ ዝርድኣካ፣ ምጽራፍ። እዚ ሓይሊ ኣይኮነን። ነንሕድሕድና ክንጻረፍ ወላ ሓንቲ፣ ኩላትና ስደተኛታት ኣብ መወዳእታ። እንታይ ኣለና? ዓዲ፣ ሓፍትና ክነድሕን ኣይንኽእልን ኣብ ሰዓት እዚ ንሕና። ኣሕዋትና እኮ እየን ኣብ ሊብያ መጻወቲ ኮይነን ዘለዋ። እንታይ ማለት እዩ እዚ? ብዓረብ፣ እጻወት ዓረብ። ጓል 16 ዓመት እኮ እያ ተዓሚጻ ብሊብያውያን ጠኒሳ ብቐዳማይ ሸር ኢለዮ ነይረ። ሓፍትኻ ኣብ ኣዲስ ኣበባ እንታይ ኮይና ኣለና? ኣብ ዩጋንዳ፣ እ? ኣብኡ ሪጋ፣ ዳር ትርኢት ሪጋ ተሰሪዕና። እዚ ደይኮና ንሕና። ክንዲ ከነድሕን ክኢልና? ካልናን። ተጎቲትና ንስደት ወፂና። ሕጂ ኣብዚ ሰብኡት ኮይና፣ ኣብዚ ጀጋኑ ኮይና፣ ኣብዚ ኸዓ ነንሕድሕድና ንበኣስ ኣለና። ስልጣን የብልና፣ ሓይሊ የብልና፣ ዓዲ የብልና። ኣብ ስደተኛ ኮንካ እንታይ ስልጣን፣ እንታይ ዓዲ ኣለካ? የብልካ። ስደተኛ እንዲኻ። እንታይ ኣለካ? ተሰዲድካ እኮ ኢኻ፣ ተጓሒፍካ እኮ ኢኻ። ንደቅኻ ከማን ንመጻእሲ፣ ነዞም ኣብዚ ትወልዶም ዘለኻ ቆልዑሲ፣ ድሕሪ 18 ዓመት እንተ ደኣ ከም ዘለዎ ነገራት ቀጺሉስ፣ ድሕሪ 5 10 ዓመት ኮ ደቅኻ ኮ ናትካ ኣይኮን ኣብ ኤሮጳ። ደቅና ኮ ናትና ኣይኮን ኣብ ኤሮጳ። Do you understand that, guys? ኣብ ኤሮጳን ኣብ ኣሜሪካን ዝወለድካዮ ቆልዓ እኮ ኣብ መወዳእታ እኮ ኣሜሪካዊ እኮ እዩ፣ ጀርመናዊ እኮ እዩ፣ ሽወደናዊ እኮ እዩ። እንታይ ኣለዎ? እንታይ ማለት እዩ ኤርትራ ክብለካ እዩ ሽዑ? እንታይ ኢኻ ትብለኒ ዘለኻ ክብለካ እዩ? ቋንቋኻ ክሰምዖ ይደሊ፣ ዓድኻ ክሪኦ ይደሊ። ዋ! እንታይ ደኣ? እዚ ደይኮነን ክውንነት ናትና። ስደት ንግደት እዩ ዝመስሎ ብዙሕ ሰብ። ኣብ ስደት ንወልዶም ቆልዑ ፈቲኹም ጸሊእኩም 99% ናትና ኣይኮኑን። 18 ዓመት ምስ መልኡ፣ 10 ዓመት ምስ ገበሩ፣ ዋ፣ ኩላ ሰብ እኮ ኣብዚ እኮ ትጽሊ እኮ እያ። ኩላ ዝወለደት እኮ፣ እዞም ዝወለዱ ኣምላኽ ኩሉ ግዜ ምስኦም ይኹን። ኢንፋክት ግን ኩላትና ኣብዚ ምስ ወለድና ሰባት እንታይ ንኸውን? እዋይ ወደይ፣ ከምዚኣ ዶ ኸውን? ስማዕ ክነግረካ፣ ኣብ መን ኢኻ ትብሎ? ኣብ ቤት ትምህርቲ ደቅና፣ ኣብ ቤት ትምህርቲ ረኣዮ። ኤርትራውያን ድዮም? ጀርመናውያን ድዮም? ገለመለ ድዮም? ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። That's why ኸዓ እንታይ ኮይንና ኣሎ መሲልኩም? ንዓና ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዩ እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። እንታይ ክሰርሕ? ኣየር ብኣየር። ኣየር ገይረ ዱባይ ክኸይድ። ዱባይ። እወ፣ ዱባይ። ኣንቲ ድርባይ። ምሳኽስ ዱበይ ኣሎ። ቱርኪ ከኣ ኣሎ ኣሎ። ቱርኩይ፣ ቱርኩይ። ኣቲ ከመይ እምኒ ገይሮም ጓዕ የብሉኺ እቲ ንዓኽስ። ቱርኩይ፣ ምሳኹም እምበኣር ቱርኩ ኣሎ። ኣንጎላ ክኸይድ ደሊኺ? እዋ፣ ኣንጎላ። ኣንጎሎ፣ ኣብ ኣንጎሎ ቅተሉኺ። ኣብ ኣንጎሎ ቅተሉኺ። ኣውፂ ጥራይ። ኡጋንዳ ከኣ ግርም እያ ኢሎም። ስቕ በሊ፣ ጋንድያ፣ ጋንድያ፣ ጋንድያ። ስቕ ኢልኪ ውፂ። ኣለኹ፣ ከምኡ ዛሩ ዓዲ ውዒለ። ከይተሓባበርናስ ናብራ ይሓልፍ ኢልኪ ትሓስቢ። ኣብኣ። እሞ እንታይ እየ ክገብር ዘለኒ? ኣነ ምልእቲ ለይቲ እሾኹን ካዕሪ ክውዕል? ወላ ብስኒ ክብኣስ። ኣብኣ ወላ ብስኒ። ጽንሒ እዋይ፣ ኣታ ጽንሒ ሓንሳብ ጓይ ኣብ ኢደካ ደኣ በይን ዘጊብኒ። ስምዒ እንዶ ክነግረኪ። ኣየር ገይረሲ፣ ኣየር ብኣየር ክነግድ እዩ መደብኪ። እወ፣ ኣየር ጌርካ፣ መርከብ ጌርካ፣ እንታይ ከ ደይንገድ? መርከብ ገይረ ኮንቲነራት ናብ ዝኸቱ። እወ፣ ማለት ሓንቲ ኣኽለጋ ኮንቲነራት ግዳ። ኮንቲነር ከቱ። እወ። ኣብ ገሃነብ እተዊ፣ ኣብ ገሃነብ እተዊ እስኽሲ። ኣነ ዝበልክዎ ደኣ ከመይ ክትሰማማዓሉ? እወ። ኩላ ግዜ ጸርፊ ኢኻ ንዓይ። እወ። ትወዲ ከሰክር ድዩ ዘሎ? ኦይ፣ ሎሚ ሰክር ኣሎ። እዘን ሳልስስ ኣይጠዓመን። ኣይጠዓመን እምበር። ኣይጠዓመን ተውሳኹ። ሰይጣን ይጥዓሞ። ሞት ትጥዓሞ። ዋ፣ እንታይ ጌርኩም ኣንቱም? ድፍን ተትብሉ ንስኹም። ዋ፣ በስመ ኣብ። ንዓናስ ከምኡ ክትብለና? ክነኽዓኪ ኣውፅእ እንድየ ድብለኪ ዘሎ። ሕራይ፣ ሕራይ ኣውፃእኩም ኣለኹም ጻዕዳ። ኣውፅኦ፣ ኣውፅኦ። ዋ። እዚ እሾኽ ኣውፅኦ ወይ ካብዚ ገዛ ከውፀኪ እየ። ወፂና ኣለና። እንታይ ከለና ዲና ኮፍ ኢልና ኣብዚ ገዛ? ኣብ እንቀል፣ ኣብ ቁስ ገለ፣ ኣብ ኣነ ዝገርመኒሲ ብሕቖኻሲ እንታይ ክገብር እዩ በዚ ድግምጠጥ? ኣብዚ እኮ እየ ተሰኪመ እየ ድኸይድ፣ ኣብ ርእሰይ እኮ እየ ተሰኪመ እየ ረግፍ። እሞ ካብ ርእስኹምሲ ከም ረሃፅ ድዩ ኮረር ድብል እዛ ኩላ ዝባንኩምሲ እሾኽ መርኣይ ደይብላ? እንታይ ክትብሊ? እንታይ ክትብሊ? እቲ እሾኽሲ እዛ ኩላ ዝባንኩም መሊኣስ ከም ረሃፅ ድዩ ኮረር ኣብ ርእስኻ ተሰኪምካ ተበርሓዊ ናብዚ ከመይ ኢሉ ወርድ ኢለ ገሪምኒ እኮ እዩ። ግርም ኢሉኒ። ርግበ። በለስ ድየ ዝሸይጥ ባናና? ባናና ተቐይርካ ካብ ጽቡቕ ባናና ድሓይሽ ካብ በለስ። በለስ ድየ ዝሸይጥ ባናና? ድሓተኪ ደለኹ ጥራይ ንመልስለይ። ሕጂ ትሸጦ ዘለኻ ደኣ በለስ። በለስ ሕጂ እሾኽ ድዩ ዘለዎ ፍዮሪ? ኣንታ ግብ ከየብለኪ እስከ ኣውፅኢ ስቕ ኢልኪ ኣውፅኢ። እሳ ኣንቲ መጠን ደኣ መዓስ ጠፊእኒ ድዩ? መልሓስክሲ፣ መልሓስክስ ትበልዕሉ እንትዛረብ ሓንቲ መዓልቲ ቁም ነገር ኣብኣ፣ ኣብኣ ኣቲ በኣ እንድየን ዘለዋ። ክንክርሉ፣ ክንትጎርሉ። ኣይ፣ የውፀና እዋ፣ እዋ። ጭቕጭቕ ኢለን ኮይነን እኮ እየን። እዋ፣ እዋ፣ ትድርቁስ እየ ክደለኺ። ኣይኮንኩን የውፅኦ ኣለኹ። ትድርቁስ እየ ክደለኺ። ሓንቲ ድርቋስ የብላን፣ ኣንተ በርሓዊ። ትድርቁስ እየ ክደለኺ። እው፣ ኣብዚ ናይ ክሳድ እዩ፣ ኣብዚ እዩ ዕንፍሩ ገይርለይ። እዋ፣ ዓቢቑ እንድዩ እዚ ደኣ። ኣብዚ ዓቢቑ እዩ። ዓቢቑ እዩ፣ ምሽ? ገሊኡስ ከም ዝተሓኮ ኢኻ ግዲ። ሕጂ መደብክሲ ኣየር ብኣየር ሸይጥናስ ገዛ ክንገዝእ እዩ ድሌትኪ። እሞ ተኾይኑና ደኣ እንታይ ደኣ? መኪና ጌርካ ክትሸራሸሪ። በዚ ቁሸት ዓዲ ኣቤቶ ገዛ ክገዝኣልኪ። እወ፣ እንዳ ሓፍተይ ገለ ከዓ መኸይዲ ከዓ ምኾነትና ከመኪና። ከመይ ሸይ ሸንቶ ትርገጽኩ ጓለይ ንዓኽስ። ከመይ ሸይ። ኣብኡ ውፅለይ እንደቲ፣ ኣብኡ ውፅለይ። ስምዒ፣ ሓሳብ ከም ገዛኻ እዩ፣ ከም ገዛኻ እዩ ዝሕለም። ከም ገዛኻ እዩ ዝሕለም። ሕልምኻ ደኣ ባህሪ በለካ ሕለም። ትረኽቦ ደኣ ትረኽቦ እምበር። ኣብኡ። ሕልሚ ደኣ ኣብዚ እንታይ ዓቐን ደልየካ ኣሎ? ትብህጎ እንትደልዮ እንሲ ዓቐን ኣየድልዮን። ያው፣ ሕጂ ግን ዘረባ ኣይደልን። ማይ ኣውዒል፣ እወ። ማይ ኣብኡ ማራ ሽርኽርኽ ኣብል እዩ። ዋ፣ እወ። ምለዲኻ። ንዓኺ መልጠኪ፣ እወ። እወ፣ ኣውፅል። ናይ፣ ናይ፣ ግበርያ፣ ግበርያ። ደሓን ኪዲ ጥራይ፣ ኪዲ ብለኪ። ኪዲ። መልሓስ ከብኡ ዘይክጥጥቃ። ገላዕታ መሲልናስ። ሕራይ፣ ሲንግል ዲኺ? እወ፣ ሲንግል እየ። መን እንዳብርሃካ? ኣነ ዘብርሃኪ ዋላ በራሕ? ናይ፣ ኣነ ዘራእቲ። ኣነ ኣይደልን እየ። ንዓና? Thank you። ዋላ ንሕና thank you። ኣጋጣሚ ንሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። እንታይ ሓቲትካ እሞ? ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ ከምኡ ኢና ሓቲትና እምበር። እሳ ምስ ኮምፒውተር ንገለን ምስ ኮምፒውተር ትውዕል ዘራእቲ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓደ ድርከብ ስም እዚኣ ጥር ኢልካ ሰይትከውን። ኣነ ንቁጽ ሓደ ይብለኒ መዓኮርያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁጽ ሓደ ኣለዎ እምበር። ነብላ እንዶ ከምዚ ዕላል በራሕ። ነብላ እንዶ እዚኣ። ዋ። ኣነ እዛ ክሳይ፣ don't judge me, please. በራሕ እንተኾንካ ጃጅ ኣይትግበሮም ዘሮም። Don't judge, please, people. ርዳእክሎ ድዩ? ኣይዱ፣ ኣይዱ ብርኽቲ ርዳእክሎ ድዩ? ትብሎ ስምዑ እባ፣ እዞም ሓሓፀርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕፀር እምበር ቁመት ተሓፀረ እሞ እንታይ? ልብኹም ደኣ ንታሕቲ ክንዲ ኣላታ፣ መሊሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እቲ ረብደ ንዓኽሲ ነታ ናይ ቀደም ባምቡላይ ከማን ተረዲእኪ ኣለኺ፣ ስለ ዘጽልኣትንስ ጉሒፈ እየ። ወስኽኒ። ክሪ፣ ክሪ፣ ክሪ። በዓል ሚሊ ሕጂ ከምኡ ስኮኑ ነይሮም። ኣብ ጎረቤት ሚሊ ዘለኺ ዓጥቕ ተተብሊ ተተግብሪ እየ ነይርክኒ ሚሊ ሕጂ ከምዚ ምስ ኮነን ሚሊ። ባምቡላ ክገብር እየ ገለ ብል ነይሩ። ባምቡላ ቅድሚ ምግባሩ ንስኺ ትርክስ ንዑ ተተርክስ እየ። ኣቲ ተርክስ ኣሎ እዞም ኣሕዋትና። ዋቲ ተርክስ ንተራኸስ። ወያነት ከዚ ህዝቢ። ስደት ከኣ ብምትርኻስ ሕሉፎ። በቲ ጭንቀት ክትመጸካ ከለኻ ሪታን ሓጎስ ተራኸብካዮ ትብል። እንታይ እያ ምትገብር? እዋ፣ ኣይ ጨው እንዳ በርበረ ኮነኪ ሕዝኪ። በቃ፣ ክስታይ ከይብሉኒ። እዋይ፣ ካብ ዕድሜኻ ሙሉእ፣ ዕድሜኻ ሙሉእ በቃ ዓቋቒርካያሲ፣ ሽዑ፣ እዘን ደቂ ኣንስትዮ ዕድሜን ሙሉእ ዓቋቑራ። ኣንፍዕ፣ ኣቲ ኣብ ግዜና ኣንፊዕናዮ ኢና ሪታና። ኤልሳ ነበረ ገለ ነበረ። ውይ፣ እዝግዮ። ኣብዚ ሕጂ ከይተለፋፍዕዋ፣ ኤድስ ኣነ ኤድስ መድሃኒት ኣለዎ። ብኤድስ ክንደይ ዓመት ክትጸንሒ ትኽእሊ ኢኺ መዓረይ? ኣብዚ ኤሮጳ ከ ኤድስ የለን። ከይተለፋፍዕዋ፣ ሕጂ ሕማም ኣፍሪሕኩም ኣይኮነን ደይተለፋፍዑ ዘለኹም። ኣብዚ ሕጂ ደይተለፋፍዑ ዘለኹም ቪድዮ እስኣል፣ እስኣል። ኣታ ህዝቢ ከይጨክነካ ዶ ብዓለይ ንኽስእለለለለተይ ሪታይ ስኢለ። ዋ፣ ከመይ ትመስል ክትስእለ? ሓንቲ መዓልቲ እያ እኳ ነዛ ናተይ ደቂ ኤረይ። ፈጨጭ፣ ፈጨጭ ኣብላ። ፈጨጭ፣ ፈጨጭ ኣብላ ነይረ ናብቲ ፈጨጭ፣ ብጭጭ፣ ብጭጭ እንዳበላሲ። ዋ፣ እንታይ እያ ክጽልም ናይ እዚኤን? ከመይ ኢላ እየ ዝገ-፣ ናይ ገሊኤን ከም ገለ። ተወይና ገለ መስል። ዋ፣ ከመይ ኢላ እዚ ናተይ? ገለ ኢለ መሊአ እያ፣ ነዛ ናተይ ርእያ። ደቂ ኤረይ ከምዚኣ ኢለ ርእያ። ዋ፣ ኣዝማሪና እያ እዛ ናተይ። ስመ ኣብ ቅዱስ። ኣዝማሪና። ፍሽኽ ትብል እያ ናተይ፣ ትዛረብ እያ ባዕላ። ትዛረብ እያ፣ ግን ናተይ ኣይትሓፍርን እያ። ከምዚ ኣነ ኦፕን ኮይነ ትዛረብ፣ ንሳ ኦፕን እያ ትዛረብ። ኣይኣሳስራን እየ መዓረይ። ኣብዚ ግን በቃ ሙሉእ ዕድመ ክገርም፣ ወይ ምስ ክስተ ምስ ዝኸይድ፣ ምስ ዝኸይድ፣ ምስ ዝኸይድ ኢና። እንዳ ሽጉርቲ ዓቋቒራታ ትጸንሕ፣ ሽዑ at the end of the day ዕድመ ምስ ተወንጨፈ፣ ወላ ሰኽራም ትደሊ፣ ካብ ዝተኽወልድ፣ ዋ፣ ተመዓረ፣ ካብ ትወለድ ክውለድ ጉዳይና ኣይኮነን። ውላድ ከማን ኣገዳስነት የብሉን። ኣብዚ ኤሮጳ ድሕር መጺኻ እኮ ውላድ ኣገዳስነት ዘለዎ ኣይስምዓንን እየ ኣነ። እንታይ ረኣየካ ሕጂ ኣፌ ዓርከይ? እንታይ ረኣየካ? ዋይ፣ ጀበና፣ ዑድ፣ ገለመለ ኣብ ዝሕልፍ ዙጥ፣ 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 ብያማ ጌርካ ዙጥ፣ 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 ብያማ ሕልፍ፣ ሕልፍ፣ ቁሩብ እግሪ ገለ ኩሉ ይረኣየኒ። ከምዚ ክረኣየካ ዶ በዚ ጎንኻ ሕልፍ እንዳበለት ጣዕ ክተብላ ገለ? ኣብቲ ኣሎ፣ ፈግ፣ ፈግ፣ ፈግ እንዳበለ ከይድ ከሎ፣ ዋይ፣ ኣፈ ዓርከይ፣ ዋይ፣ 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 ዋይ። እንተ ባልከ ዝገብረካ ዝፈቲ። ሎምስ ከኣ ናይ ቆልዑት ኢኻ። ጋኒነይ ከኣ ናይ ቆልዑት እዩ። ሎምስ ናይ ክንዳኽን እዩ። ናይ ጋኒነይ ናይ ልክዕስ ከኣ ናይ ቆልዑት እዩ። ቀደም ግን በዓል ሞኒካ ገለ መለ ዕብይ ዝበላ እዩ። ሎምስ ከኣ ገዲዱ ዘሎ ናይ ቆልዑት። ክንደይ ምሃረምካ ነርካ ኣፌ ዓርከይ ሕጂ ተትረክብ? ዋ! ዋ! ትሰምዖ መሲካ ከምዚ መፊ። ኣላ ደሊ። ሽኮር ኢኻ። ሰብ ትጥጥቓላ ሕጂ ኸዓ ሕማማ መፂዋ ኩላ። ጸምቶ ወዲኣ። ከም ፈቲካ ተጠንቅቆ ከም ጌርካ ኣታ፣ ተበራበር ትብሎ፣ ክሳብ ቢዕ፣ ቢዕ፣ ቢዕ። ቃንዛኻ ንሰብ ዝወሃብ ነይሩ ተዝኸውን፣ ቃንዛ ይምሃብኩኹም። ከቐንዝወኩም ገለ ኢለ ዘይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም። ኢላ ትዛረብ ዝነበረት ጓልሲ፣ ቃንዛኣ ምስ ተቐበልዋ፣ ቃንዛ ይብላ፣ ገለ ይብላ ጸኒሓ። እም? ኣይተማርሩ፣ በጃኹም። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ፣ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ፣ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር፣ ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ፣ ዕለተ ሞትካ ምስ ኣኸለ፣ መልኣከ ሞት መጺኡ ክወስደካ ምስ መጸሲ፣ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ፣ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ዋ፣ ሃሎ፣ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ፣ ሕቖም ምስ ሃቡኻ ብዛዕባ ኔክስት ዘሎ ህይወቶም ዝሓሰቡ እዮም ድኹም እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ፓስ ቤኔት ጌርና ንኸይድ፣ መኪናኻ ኣምፂእኻያ ዲኻ እንዳበሉ እዮም ዝኸዱ። እዚ ሕጊ ተፈጥሮ እዩ። ወላ ፕሬዚደንት ንበር፣ ተፃዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተፀይርካ ክትወፅእ እንከለኻ እቲ ፕሬዚደንት መፅዩ፣ እቲ ቢልየነር መፅዩ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መፅዩ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ዓመፀኛታት ኢለኩም ኣለኹ። ዓመፀኛታት። ኣታ ሓበሻ ህዝቢ ብናፅነት ክትነብር ከም ዘለካ ኣይትፈልጥን ዲኻ? ዲስኳለፋይድ ኢለካ ኣለኹ። ኣታ ሕሱር። ሕሱር፣ ሕሱር። ሓሰር መሰር። ዘዝመፀ ዓማፂ ዝውላዓካ ክርቢት ኮይንካ ክትነብር ኣታ። ነውራም በዓለገ። ኣንታ በዓለገ ህዝበይ። ነውራም። ኣብ ማቴዎስ ብዛዕባ ዕውራት መራሕቲ እንታይ ተፃሒፉ ኣሎ ኣንቢብካዮ ዶ? ሶላ ኣንበብካዮን? ክትነግረኒ ዶ ትኽእል? ሕደግዎም። ሎማ ሓንቲ ወላ ሓደ ሰብ ዘይዘክረኩም ገለ ክኾን ይኽእል እዩ፣ ግን ሓንቲ ነገር ከዘክረኩም። ክሓልፍ እዩ፣ ሓራይ ዶ? ዘይሓልፍ ነገር የለን። ደሓር ንእግዚኣብሔር ንላዕሊ ጠሚትኩም፣ እግዚኣብሔር እዚ እኮ ካብቲ ዝበልኩኻ ንላዕሊ ትብልሉ መዓልቲ ክመጽእ እዩ። ስለዚ ተስፋ ኣይትቑረጹ። ዘይሓልፍ ነገር የለን፣ ኩሉ ክሓልፍ እዩ። እሺ። ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወፂኣ ኢለ ስደት ወፂኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ፣ ኣታ ፋጥማ፣ ኣታ ፋጥማ፣ ጓል ሺቕ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያታ? እዋ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ሰላም። እቲ ዝበለጸ ሰብ እንተ ደኣ ክትከውን ደሊኻ፣ መጀመርያ ክርደካ ዘለዎ ሰባት ኣይርድኡኻን። እቲ ምንታይ ካብ ናቶም፣ ካብቲ ቦክስ ወጻኢ፣ ካብቲ ናቶም ኣተሓስባ ወጻኢ ስለ ትሓስብ። እቲ ምንታይ እሶም ዝሓስብዎ ኖርማል፣ ከም ኖርማል ሰብ ኣይኮንካን ንስኻ። ንስኻ ብዘይ መደብ ሽዑ ትጓዓዝ ሰብ ኣይኮንካን። ኣብ ዝደለዩኻ ሽዑ ይረኽቡኻ ድዮም። እስኻ ትከታተሎን ንሶም ዝከታተሎን በበይኑ እዩ። እስኻ ሶሻል ሚድያ ትሪኦን ንሶም ዝርእይዎን በበይኑ እዩ። እስኻ ትሰርሖን ንሶም ዝሰርሖን በበይኑ እዩ። ሶ ሰባት እንተዘይተረዲኦምኻ ዕድለኛ ኢኻ። ዕድለኛ ኢኻ። ሰባት ኣይተረድኡን ኢልኩም ኮምፕሌን ትገብሩ ሰባት ዕድለኛታት ኢኹም። እቲ ምንታይ ኣትሊስት ዝተፈለኹም ሰባት ኢኹም። ገለ ምልክታት ትርእዩ ኣለኹም። ገለ ምልክታት ትርእዩ ኣለኹም ማለት እዩ። So please, you have to work hard. ኣብቲ ስኻ ትኣምነሉ እዚ ትኽክል እዩ ዝበልካ፣ just, you know, work hard, pay off. ግዴታ ዝሰራሕካዮ ዋጋ ይኸፍለካ። ግዴታ። ሰብ መጀመርያ ይፍለጡ፣ ኤክስፔክቴሽን ዜሮ ግበሩ። ኣይትጸበቐዎ። ሰባት ክርድኡኻ ኣይትጽበ። ሰባት እስኻ ኣብቲ ዝለዓለ ምስ በጻሕካ ግን ከጣቕዑልካ እዮም። ንጽበ ነይርና ኢና ካባኻ ክብሉኻ እዮም። ኣይተጸበዩ። ሓሶት እዩ። ሓሶት እዩ። ኣይተጸበዩ። ግን ዝበለጸ ሰብ ኣብ ከባቢኡ ምዃን፣ ሕጂ እንተ ደኣ እስኻ ፌመስ ኮንካ፣ ምሳኻ ኮይኖም ምስኣል ደስ ስለ ዝብሎም፣ ንስኻ ፌመስ ኮንካ ካባኻ ካልእ ኢና ንጽበ ይብሉኻ። እወ፣ ምስ ኮንካ ደኣ እወ። ክትብገስ ከለኻ ግን ዘጣቕዓልካ ሰብ የለን። ዘጣቕዓልካ ሰብ እስኻን ፈጣሪኻን ጥራይ ኢኻ። እስኻን ንፈጣሪኻን ኣሚንካ ጥራይ ኢኻ ትኸይድ። So please፣ ኣይርድኡኻን እዮም። You know፣ ኣንደርስታንድ ዝገብረካ ሰብ ክትስእን ኢኻ። It's okay። ፍሬንድስ ክትስእን ኢኻ። ምስ ፍሬንድስ ከለኻ ሎንሊነስ፣ በቃ፣ እቶም ፍሬንድስካ ዘዕልዎ ንስኻ ትዕሎ በበይኑ ክኸውን እዩ። It's okay። It's okay to feel that። እንድሕር ኣብ ከምዚ ኣለኻ፣ ኣብ መንገዲ ኣለኻ ማለት እዩ። So፣ ወይ ኣዕሩኽ ትቐይር፣ ንዓኻ ዝመስሉኒ ሰባት ሪሰርች ግበር። ኣብ ኢንተርነት ኣብዚ ዘለና ኤራ ዕድለኛታት ኢና። ኣብ ኢንተርነት they got everything። ትምህርቲ ደሊኻ ኣብኡ ኣሎ፣ ኣዕሩኽ ተደሊኻ ኣብኡ ኣሎ፣ ስራሕ ተደሊኻ ኣብኡ ኣሎ፣ ገንዘብ ተደሊኻ ኣብኡ ኣሎ። ኩሉ ነገር ኣብ ኢንተርነት ኣሎ። So please use it። ኩላትና ሞባይል ኣለና። ኣጠቓቕማና ግን በበይኑ። ገለ ሰብ ንምድዋል ጥራይ ይጥቀመላ፣ ገለ ሰብ ንደቂ ኣንስትዮ ጥራይ ክጽሕፈላ ውዕል፣ ገለ ሰብ ከኣ ገንዘብ ክሰርሓላ ውዕል፣ ገለ ሰብ ከኣ ኢምፓክት ኣብ ሰባት ፖዚቲቭ ወይ ኢምፓክት ከምጽእ ይውዕል። So please፣ ኣብ ምንታይ ኢኹም ግዜኹም ተሕልፍዎ ዘለኹም? ሰባት ክርድኡኹም ኢልኩም ዲኹም ኣብቲ ናይ ሰባት ፐርሶና ወይ ድማ ኣብቲ ናይ ሰባት ማስክ ትኣትዉ ዘለኹም? You know፣ ዝገርመኩም ነገር፣ እስኹም ንዖም ክትሕግስዎ ኢልኩም ዝጸዓርኩም ጽዒርኩም ኣይትሕግስዎን ኢኹም፣ ኣይክትሕግስዎምን ኢኹም። እቲ ምንታይ፣ በቃ፣ you know፣ እስኻ እንተኾንካ ጥራይ ኢኻ ንሰባት ክትሕግሶም ትኽእል። ካልእ ሰብ ብዝኾንካዮ ቁጽሪ፣ ካልእ ሰብ ክትከውን ብዝፈተንካዮ ቁጽሪ፣ ንስኻ እውን ነብስኻ እንዳሰኣንካ ኢኻ ትኸይድ። ኖ፣ ነብስኻ እንዳጠፍአትካ እያ ትኸይድ። So please, you have to take care. Stay blessed። ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ትደልዩ ኮንኩም፣ ኣብ ኢንስታግራም ቮይስ መሴጅ ጸሓፉለይ፣ ስደዱለይ። See you። ሰላም ሰላም ክቡራት ኣሕዋተይ፣ ማሳካ ሓውኹም እየ ካብ ኣዲስ ኣበባ። ለውጢ የለን። እዘን ኣዋልድ ናትናስ ግርህነት ድዩ ደለከን ዓሽነት ጠቕላላ ኣነ ክርደአኒ ዘይከኣለ። ማለት እዚ ሂንዲ ፊልም ምርኣይ ብጣዕሚ እዩ ደተዓሻሽወክን ደሎ። ኣብ ሂንዲ ፊልም ማለት እዩ ኣትኺድ እስከ በቃ ኣይፍቅረክን እየ እንተ ኢልዋ በቃ በል ዘይተፍቅረኒ እንተኾንካ ኢላ ኣብ ከምዚ ላዕሊ ደሪ በላሶ ኣብኡ ደይባ በቃ ካብዚ ክጸድፍ እየ ገለ ኢላ ትጸድፍ ምሽ ሽዑ ናይ ህንዲ ከዓ ትግጥሞ ኢኹም ፊልሚ ትጸድፍ እኮ እያ። ድን ድርድርን ድርድርን ድን ገለ ኢሉ ብገለ ቆሊቡ የድሕና። ወእዘን ናትና እዘን ናይ ሓበሻ ግንሲ ኪዲ ኣይፍቅረክን እየ ልክስ ካብዚ ላዕሊ ኮንዶሚንዮም ክትጸድፊ ኣበይ መጺአ ከርክበኪ? ብየን መጺና ከነርክበኪ? እዚ ኩሉ መገዲ ተዓጻጽዩ ገለ ታክሲ ራይድሲ ብየን እዩ ሰብ መጺኡ ከርክበክን? እቲ ፊልሚ እዩ። ናይ ብሓቂ ይኮናን ዝጸርፋ ገለ መለ ፊልሚ። ንስኽን ናይ ብሓቂ ጸዲፍክንስ ካበይ መጺኣ? ኣነ ሕጂ ስኽስ ኣብ ትሊድም ተኾንኪ ጸዲፍክስ፣ እታ ኣፍቃሪ ናትክስ ኣብ ላፍቶ ተሎስ ካበይ መጺኡ ከየድሕነኪ? ኣቲ ርእሲ ግበራ ብኣምላኽ ኣይትሕማና። ኣነ መቸም ብልቢ እብለካ ሕጂ ብዛዕባ እዚ ናህና ኩነታት እንድየ ዝሓስብ። ዝኾነ ሰብ ኣስተውዕለሉ እሞ ዝራእቲ ዝኾነ ሰብ ንኣብነት እንዳ ዘመድካ እንድሕሪ ከይድካ ወይ ምስ ኣብ ኣዕሩኽትካ እንተኸይድካሲ ቀልጢፍካ ገዛኻ ከይድመጸካ ጽልኣ ትገብረልካ። ምስ ተሌፎንካ ጥራይ ይኸውን ዕላልካ ምስቶም ርሑቕ ዘለዉ ሰባት። እንታይ ኮይኑ ከምኡ ንኸውን ኣለና? ወረጋ ኣብ ቲክቶክ እንታይ ምስ ሰባት ኣብ ቲክቶክ ኣነ ዛ ኣይሱን ዘኮን ዝረሓወ ክሎዝ ላይፍ ለሚና። ኣነ እንተ ሓወይ እንዳ ሰብ ተኸይደ እዚ ካሴ ሽቱ ትህሉ ዶ? ብስክፍታ ኣነስ እዩ ዝሰክፈኒ። ሓድሽ ኣይትገብር እንዲያ ዝሮም ቅይር ቅይር ኣብሉ። ኣንቱ ብነብሱ ናተይ ዋላ ሓድሽ ገይረ ናተይ በደን። ወይ። ስምምዕ ገይሮም ተፈላልዮም ኣለዉ። ቁጽሪ 1፣ እቲ ብራማ ገጽ ዘሎ ዶብ ብስሩዕ ኣብዚ 3 4 መዓልቲ ክኽፈት። ኣብ ኢትዮጵያ ከይዱስ ከይዳስ ኢልካ መግብስ ኣይተብልዓን ነይሩ ኢሉ። ኣየንቲ ኣደያ ንውላዳሲ መግቢ ከይሃበታ ገዛ ትዓጽዋ? መጀመርያ ሓሶት እዚኣ ኣድዩ ድያ ከምኡ ትገብር ኮይና ዋላስ ናይ መን ኣደ እዩ ርእዩ ከምኡ ኣይዶን ኣይፈልጥን። ተረዲካ ኣሎ? ሕጂ ካብ ኣዲስ ኣበባሲ ባዕልና ኢና ከም ትምለስ ጌርናያ ንኣሜሪካ ዶ ገለ መለ ኢሉሲ በቃ ዘየለ ሓሶት እዩ። በቃ ነቲ ገዛ ከባእሶ ሓዊ ከእትወሎም ንክልቲኦም ኣደን ጓልንሲ ዘይገበሮ ስልቲ የለን። እታ ጓል እቲኣ ኣዲኣሲ ናይ 2024 ማርክ መኪና እየ ተገዚእላ ኢሎምኻ። ሕጂሲ መኪና ዝኣክል እንዳገዛኣትላ ኣዲኣሲ መግቢ ክትከልኣሲ ሎጂክ ሕሰቡ እሞ ኣሕዋት፣ እዚ ኮምፕሊትሊ ዝኾነ ሮንግ እዩ። ተረዲኩም ኣሎ? ገንዘብ ደልዩ ከም ደኣተወስ ይርድኣካ። ገንዘብ ደልዩ ከም ደኣተወ ተወድስ ርዱእ በቃ። ንማንም ሰብ በቃ ምሻለካ ዝኽወል ነገር ኣይኮነን። ኦኬ፣ ሚካ ሓወይ ትዛረብ። ንምንታይ እዩ ከምዚ ኮይኑ? ኦኬ። ሃንሳ፣ ሃንሳ እስከ፣ ሃንሳ እታ ቆልዓ፣ ሃንሳ። ሕጂ ኣነ ድብል ደለኹ፣ ሕጅም እብለካ ኣለኹ። እዚኣ ጓል እዚኣ ጓል 20 ዓመት እያ። ዩኒቨርሲቲ ኣትያ፣ ተማሂራ፣ ብስነ ስርዓት ከተርክበሉ ትኽእል እያ። እሱም ዓቕሊ ክገብር ኣይከኣለን። ምጺ ኣብ ፈረንሳይ ክንራኸብ ኢና፣ ስዊዝ ዝቕመጥ እንዳሃለወ ሲ ኣብ ፈረንሳይ ክንራኸብ ኢና፣ ኣብ ጀርመን ክንራኸብ ኢና። ንምንታይ ኣብ ስዊዝ ደይበላ? ኣብ ስዊዝ እቲ ናብርኡ ኣነ ፈልጦ እየ። ኣብ ካምፕ እዩ ዝቕመጥ። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ኸዚ ብትዕግስቲ ዝወዳእኹም ሰባት ድማ ብጣዕሚ ሪስፔክት ዩ ጋይስ። Thank you. Peace out.